ሰላም። ኣብ ናይ ሎሚ ነጋሪት ኣብ መንጎ ቀጠርን ኣብ መንጎ ባሕሬን ዝነበረ ምስሕሓብ ብ1986 ብዛዕባኡ ክዕለኩም እየ። ከምኡ እውን ፈረንሳዊ ናፖሊዮን ቦናፓርት ግብፂ ከመይ ገይሩ ከም ዝወረራ ብዛዕባኡ እውን ክዕለኩም እየ። ናፖሊዮን ቦናፓርት ንግብፂ ክወርር ከሎ እንታይ ሒዙ ከም ዝመፀ፣ ሃይለ ስላሴ ንኤርትራ ክወርር ከሎ እንታይ ሒዙ ከም ዝመፀ ክገልፅ እየ፣ መወዳደሪ ክጥዕመና ምእንቲ። ምስኡ ድማ ንተሓሕዝ ኣቢለ ሓንቲ ሕቶ ኣላትኒ፣ ነዊሕ ግዜ ክሓተላ ክሳብ ሕጂ መልሲ ዘይረኸብኩላ። ፈረንሳይ ትኽእሉን እዞም ናይ ፈረንሳ ታሪክ ትከታተሉን ሰባት ንዕኡ እውን ንእሽተ ነገር ክዛረቦም እየ። ብዝተረፈ ናይ ሎሚ ነጋሪት ቁፅሪ 143 ትጸሊም ድሙ ኣቦኡ መን ሽሙ ትብል እያ። ሰናይ ምክትታል። ኣብ መንጎ ባሕሬንን ኣብ መንጎ ቀጠርን ደሴታት ኣለዋ፣ ፊሽት ዲባል ይበሃላ፣ ዴቪልስ ስዋምፕ። ብሰንኪ ዘን ደሴታት ባሕሬንን ቀጠርን ኣብ ዓቢ ውግእ ክበጽሑ ተቐራሪቦም ነይሮም። ቀጠር ንሱዳን ከይዶም ወታደራት ሱዳን ዝነበሩ ክኸቱ ጀሚሮም። እቶም ሱዳን ወታደራት ዝነበሩ ነቲ ሰራዊት ገዲፎሞ ከይዶም ኣብኡ ከንፈዘው ይብሉ፣ ኣብቲ ናይ ቀጠር ኤምባሲ ይምዝገቡ ይመጹ ነይሮም። ደሓር ግን ቀጠር ዝኣኽላ ምስ ወሰደት ዓጽያቶ ኣእኪልና ኢሎሞም። ሕጂ እቶም ኣብኡ ከንፈዘው ዝብሉ ዝነበሩ ጉህዮም እንከለዉ ሓደ ሱዳኒ ብሽክለታ ጭሊን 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 እንዳበለ ኣብቲ ናይ ቀጠር ኤምባሲ መጺኡ። ባሕሬን ትኸትብ ኣላ ኢሉ ወረ ነጊርዎም። ጉያ ናብ ባሕሬን ከኣ ከይዶም ኣብኡ ክኽተቡ። ኣብቲ ግዜ እቲ ሰራዊት ቀጠር ብጃልባታት ገይሩ መጺኡ። ባሕሬን ዝለኣኸቶም ሰራሕተኛታት ነይሮም። 29 ሰባት ኣሲሮም ወሲዶሞም። ደሓር ስዑድያ ኣትያቶም መንጎ ነቶም እስረኛታት ኣውጽያትሎም። ሽዑ ኣብ ቤት ፍርዲ ኪዱ ተባሂሉ ኣብ ኢንተርናሽናል ኮርት ወሲዶም። ብ1994 ኤልያሁ ዝበሃል ናይ ኢንተርናሽናል ኮርት ዳኛ ንሱ እዩ እቲ ፍርዲ በይንዎ። እዚ ሰብኣይ ከኣኒ እቲ ናይ ኢትዮጵያን ናይ ኤርትራን ዝነበረ ናይ ዶብ ምስሕሓብ ነቲ ብይን እቲ እውን ንሱ እዩ በይንዎ። ምስሕሓብ ክጅምር ከሎ ኣነ ባሕሬን ነይረ። ቆልዑት ኮለና ዝፈልጦ ሰብ ኣብኡ ከም ዘሎ ፈሊጠ። ኣነን ሰበይተይን ኮይና ክንበጽሖ ኢልና ሓደ ግዜ ገዝኡ ንኸይድ ኣለና። ኣብ ቤተ መንግስቲ ገለ ሰርሕ ስለ ዝነበረ ከኣኒ እቶም ወታደራት ናይ ሱዳን ብዙሓት ዝፈልጥዎ ጸኒሖም ዓርቢ ዓርቢ መጺኦም ኣብኡ ኣብቲ ገዝኡ እዮም ዘዕርፉ ነይሮም። ሶሻላይዝ ዝገብሩ ገዛ ሽሻይ፣ ቡን፣ ቅጫ፣ ገለ መለ መዓት ጸወታ እዩ ነይሩ። እታ ሓጒስና ነሕልፎ ነይርና ዓርቢ። ዕላል ጀሚርና ምስኣቶም። 3-4,000 ኪሎ ሜትር ካብ ዓድኹም መጺእኩም ሕጂ ወታደራት ናይ ባሕሬን ኮንኩም ኣዕርኹትኩም ዝነበሩ ከኣኒ ምስ ቀጠር ኣለዉ። ሕጂ ውግእ ተተወሊዑስ ንንሕድኩም ንስኹም ዲኹም ክትዋቕዑ ኢለ ሓቶም ኣለኹም። ሓደ መንጎኦም ዝነበረ እንታይ ኢሉ መሊስለይ፣ "والله أنا عاوز المعركة تولع عشان نقيب دفع الله هناك عاوز أوريه" ገለ ኢሉስ ፈኸራ ርእዩኒ። እቲ ሓላፊኡ ዝነበረ ካፕተን ኣብ ሱዳን፣ ኣብቲ ሰራዊት ሱዳን ዝነበረ የሰራጥዮ ነይሩ፣ ኣይፈትዎን ነይሩ። ሕጂ ንሱ ቀጠር ከይዱ። እዚ ከኣ ንባሕሬን ስለ ዘሎስ እታ ውግእ ክትውላዕ ደልያ ነይሩ። እቲ ሓላፊኡ ዝነበረ ንዕኡ ሒኑ ክፈዲ። ሕጅስ ደርሆ ኣይተወስዶ፣ ማሕሳ ኣይተወስደቶ። ዝጠፍኦ ነገር የብሉን። ኣብቲ ውግእ ኣብ መንጎ ቀጠርን ኣብ መንጎ ባሕሬንን ዝነበረ ብዛዕባ ቤንዚና፣ ብዛዕባ ጋዝ፣ ናቹራል ጋዝ፣ ብዛዕባኡ እዩ እቲ ጥቕምታት ዝነበረ። እሞ ከምኡ ተሓሳሰብ ኣምጻእካ እንዲዩ ከተወዳድር ትግደድ ኢኻ። እዚ ብኢትዮጵያውያን ዘሎ ሲቪል ዎር ንሕና ከኣኒ ኣቲናዮ ዘለና ከም ኤርትራ፣ እከለ ሰዓረ፣ እከለ ሰዓረ ኢልካ ናይዝን ናይዝን ትፍዮ ዘኽትከውን ኣብ መንጎ ኢትዮጵያውያን ዝግበር ዘሎ ውግእ እንታይ ይበሃል? ሕጂ እዚ ገሪሙኒ ኣሎ። ዓርከይ ነይሩ ሓደ ግዜ ኣብ ሓደ ባር ተባኢሱኒ ነይሩ፣ እሞ እሱ ኢትዮጵያዊ ስለ ዝኾነ ሕጂ እቶም ኢትዮጵያውያን ክጠፍኡ ኣለዎም። ሓደ ትግራዋይ ወይ ሓንቲ ትግራወይቲ ነይራ ገርፍረንድ ጠሊማትኒ ስለ ዝኸደትሲ ንትግራይ ክውቅዑ ኣለዎም። ወይ ድማ በቲ ኣንጻሩ ከኣ እቶም ትግራዎት ከኣ ንኸምኡ ይብሉ። ዝዋግኣሎም ዘሎ ካልእ ሰብ እዩ። እቲ ንሳቶም ሕነ ክፈድዩሉን ዝደልዩ ዘለዉ ጉዳያት ከኣኒ ናይ ብሕቱ እዩ። መብዛሕትኡ ሰብ ናይ ብሕቱ እዩ። እቲ ብሃገራውነት ዝግደስ ሰብ፣ ሰብ ክጠፍእ ምዃኑ እንዳፈለጠ ኣየወዓውዖን እዩ። ስለዚ እቲ ብ2000 ዝግበር ዝነበረ ምውዕዋዕ፣ ሕጂ ዝግበር ዘሎ ምውዕዋዕ ሓደ እዩ። ዝኸስብ ሰብ የብሉን። እቲ ህዝቢ እዩ ዝጠፍእ። ላዕለዎት ካድራት ከምኡ ቅርሕንትታት ኣሎ። ሕጂ ኢሳያስ ምእንቲ ኤርትራ እዩ ዝዋጋእ ዘሎ፣ ሰራዊት ኣብኡ ዝሰድድ ዘሎ፣ ወይ እዞም ኩሎም ዝጸልኡና ዘለዉ ሕጂ ስለምንታይ እዩ? እንታይ ስለ ዝደለዩ እዮም? ስለ ዝፈትዉና፣ ንኤርትራ ስለ ዝፈትዋ ኣይኮነን። እንታይ ደኣ ናይ ነፍሶም ቅርሕንቲ፣ ናይ ነፍሶም ሕልምታት ኣለዎም። ክንደይ ርኢኹም ትፈልጡ ሰላም ግበሩ ዝብል፣ እዚ ኩሉ ጫውጫው ዝብል ዘሎ? መብዛሕቱ ተዋግኡ፣ ቅተሉ፣ ጥፍኡ፣ በቃ ኣንድዱ፣ ዓዲ እንድዱ፣ ገለ እንድዱ እዩ። ሕጂ ከኣ እቶም ኣምሓራ ተላዒሎም ኣለዉ ከኣኒ በሎ። እዚ ባህሊ ከኣ ኮይኑ፣ ብዓሌት፣ ብወገን፣ እቶም መራሕቲ ከኣኒ ካብኡ ኣይደሓኑን። እንታይ ኣድለየ? ኢትዮጵያ ካብቲ ዝነበረቶ ደረጃ 20-30 ደረጃ ንታሕቲ ወሪዱ። ኣብ ውሽጢ ሓደ ዓመት ጥራሕ። እቲ ሽም ተቐይሩ ዝነበረ ጥሜት፣ ኮሌራ መጺእዎም፣ ገለ ኮይኖም፣ ገለ ኮይኖም፣ ምሉእ ህይወቶም ከምኡ ዝበሃሉ ዝነበሩ ካብኡ ተላቒቖም ነይሮም። ኣለና። ከምዚ ሓዊ ትኹን ተዝብል እቲ ሰብ ኤርትራዊ እኮ ሓዊ ክትገብሮ እቲ ሃገር ቀሊል እዩ። ግን ደሓን እቲ ትሕት ዝበለ እቲ ሰላማዊ መገዲ ይሓይሽ፣ ሃገርና ኣይነጥፍእን እንዳበልና ሓሊና ኢና ንኸይድ ዘለና እምበር ጠፊእና ኣይኮነን። ከምቲ ትሳቐይዎ ዘለኹም ከምኡ ኢና ንሳቐ ዘለና። እቲ ሽምና ሕማቕ ኮይኑ ኣፍንጮም ኤርትራውያን ይበሃሉ። ኣፍንጫና ኣይኮነን። ንርኢ ኢና፣ ርሒቕና ንርኢ ኢና። መን እዩ ዝጉዳእ? እንታይ ዓይነት ሰብ እዩ ዝጉዳእ፣ መን እዩ ዝዕወት፣ መን እዩ ዘይዕወት ንሪኦ ኢና። እዚታት ህዝብና ክጠፍእ ኣይነጣቕዕን ኢና። እዚ እቲ ብሓፈሽኡ ናይ ኤርትራዊ ኣረኣእያ እዚ እዩ። እሞ ናፖሊዮን ቦናፓርት ክወስደኩም። ናፖሊዮን እቲ ውራ ክጅምር ከሎ ኣብ መርከብ ከሎ ኣዋጅ ንምስራውያን ኣውፂኡ። እቲ ኣዋጅ እንታይ ይብል? ኣንጻር መምሉኪ ግዙኣት ዝነበሩ ንሳቶም እዮም ዝገዝእዎ ነይሮም ንምስሪ። እዞም ሰባት እዚኣቶም በራዩ ናይ ጆርጅያን በራዩ ናይ ኮኬሰስን ነቶም ነጋዶ ናትና ከምዚ ገይሮሞም ደገ ወፂዖምኹም ከምዚታት ዓይነት ኣዋጅ ኣውፅኡ። እዚ ብኣምላኽ ፍትው ዝኾነ ጽቡቕ ሃገር ኣበላሽዮሞ ስለ ዘለዉ ግዜኦም ኣኺሉ እዩ ክለግሱ ኣለዎም ከምቶም ካልኦት በደልቲ ዝነበሩ። እዚ ከዓኒ ኣነ እየ ከምኡ ክገብር ደልየ ኣይብልን እዩ። እንታይ ደኣኒ ኣምላኽ ከምኡ ክኸውን ኣሎ ስለ ዝበለ፣ God ordained፣ ብኣምላኽ ዝተወሰነ ስለ ዝኾነ ኣብ ግብሪ ክውዕል ኣለዎ እዩ ዝብል። ስለዚ እንታይ ማለት እዩ? ትእዛዝ ናይ ኣምላኽ እዩ ዝፍጽም ዘለኹ እዩ ዝብል ዘሎ። ንሕና ኣመንቲ ኢና። ንሕና ዘይኮንና እንቶም ኣብ ቆብርስ ነቶም መስቀላውያን ክሩሴደርስ ዘጥፋእናዮም። ንሕና ዘይኮንና ነቲ ናይ ፖፕ ዓመጻት ዝነበረ ዘጥፋእናዮ ኢሉ ይፍክር ከተኣማምኖም ጀሚሩ። ኣሚኖሞ ከዓኒ ምስ ኣተወ ወየው ክሳብ ኣብ ምጥማቕ በጺሖም ዓሊ ቦናፓርት ይብልዎ ነይሮም፣ ሽም ሂቦሞ። እቲ ልደት ናይ ሰይድና መሓመድ ክኸውን ከሎ ጀላብያ ከምቲ ናይቲ ዓዲ ዑማ ገለመለ ገይሩ ኣብቲ ኣዝሃር ኸይድ እቲ ሰብ ክፈትዎ ጀሚሩ። ነቶም ሰራዊት እንታይ ኢልዎም ነይሩ? ካብዚ ልዕሊ ፒራሚድ ናይ ምስሪ ትርእይዎ ዘለኹም ናይ 40 ክፍለ ዘመናት ስልጣን እዩ ዝጥምተኩም ዘሎ። ስለዚ ኣጆኹም ኢሉ ኣተባቢዕዎም። ዝኾነ ዝቃወመና ከዓኒ ክጠፍእ ኢሉ ፈኪሩ። ቅድም ደሓን ተቐቢሎሞ፣ ዳሕራይ ተቃውሞታት ክገብሩ ምስ ጀመሩ ብመዳፍዕን ብገለመለን ገይሩ ድፋጮም ምስ ኣእተዎም ሰጢሎም። ግን ብዙሕ ኣይገበረን ናፖሊዮን ኣብ ምስሪ 3 ዓመት እውን ኣይመልአን። ናፖሊዮን ንምስሪ ክመጽእ ከሎ 167 መሃንድሳትን ሳይንቲስትን ስኮላርስን ፈላጣት እቶም ኣለዉ ዝበሃሉ ብሉጻት እዚኣቶም እዩ ሒዙ መጺኡ። እዚኦም እዮም ከኣ ነቲ ናይ ግብጺ ታሪኽን ያታን ቅርስን ኣውጺኦም ፈቲሾም ኣብዚ ሕጂ ውሩይ ገይሮሞ ዘለዉ። ናፖሊዮን ክመጽእ ከሎ ዘይተማህሩ ደናቁር መሊሻ ሒዙ ኣይኮነን መጺኡ። ወላ ጥቕሚ ንፈረንሳ ይኹን ደኣ እምበር እቲ ዝደልዮ ዝነበረ እንታይ እዩ? እዛ ስዌዝ ካናል ከም ሓሳብ ነይራ እንድያ፣ ንዕኡ ከጽንዕ፣ መገዲ ንዕኡ ክፈትሕ፣ ንግብጺ ብጣዕሚ ክጠቕማ ክኢሉ እዩ። ንኣብነት ትምህርቲ ከማዕብል ዝኸኣለ ኣብዚ ኩሉ ከባቢና ዘሎ እቲ መጀመርያ ፕሪንቲንግ ፕሬስ ዝኣተወ ኣብ ኢጅፕት እዩ። ምስኡ ኸዓ ከምዚ ጀነራል ተኽለብርሃን ዝበሎ ናይ ኣብርሆት ዘመን እዩ ሒዙሎም መጺኡ። ማሩዲንግ ኣርሚ ወይ ሚሊሽያ ሒዙ ይመጾም። እሞ እዞም ፈላጣት እዚኣቶም ሓደ ካብቲ ኩዒቶም ዝረኸብዎ ሮዜታ ስቶን ዝበሃል ኣሎ። ኣብ ዝኾነ ኣብ ኢንተርኔት ሮዜታ ስቶን እንተኢልኩም ብዛዕባኡ ብዙሕ ነገራት ክትፈልጡ ትኽእሉ ኢኹም። ጸሊም እምኒ እዩ። ናይ ፕቶሎሚ ዝበሃል ንጉስ ዝነበረ ቅድሚ 30 ዓመት ቅድሚ ልደት ክርስቶስ ፕሮክላሜሽን ወይ ኣዋጅ ናይ ፕቶሎሚ እዩ ነይሩ። ፕቶሎሚ ምስ ኣሌክዛንደር ዘ ግሬት ዝመጸ እዩ። ደሓር ኣሌክዛንደር ምስ ሞተ እቲ ግዝኣት ክሳብ ህንዲ እንድዩ በጺሑ ዝነበረ ተመቓቒሉ ተመቓቒሉ ነፍሲ ወከፍ እቶም ጀነራላት ናቱ ዝነበሩ ነናቶም መግዛእቲ ወሲዶም እዮም። እሞ እዚ ፕቶሎሚ ዝጸሓፎ ኣዋጅ ኣብዛ እምኒ ሮዜታ ስቶን ትበሃል ተረኺቡ። ብኣ እዩ ከኣ እዚ ሄሮግላፊክ ዝበሃል እዚ ናይ ኢጅፕት ጽሑፋት ብኡ ገይሮም እዮም ከኣ ዲሳይፈር ወይ ክፈልጥዎ ዝጀመሩ። ርግጸኛ እየ ሮዜታ ስቶን ብዙሕ ሰብ ይፈልጦ እዩ። ምኽንያቱ ኣብዚ ኤርፖርታት ገለ እንድሕር ሪኢኹም እዚ ናይ ላንጉጅ ትሬኒንግ ምሽ ኣሎ። ሮዜታ ስቶን ዝበሃል ኣብዚ ኤርፖርት ደኳ ኩሉ ግዜ ትረኽቦ ኢኻ። እቲ ላንጉጅ ኢንስቲትዩት እዩ። ብኡ እዩ ተሰምዩ። ምኽንያቱ እታ ሮዜታ ስቶን ትበሃል እምኒ ብግሪኽ፣ ዴሞቲክ፣ ጥንቲ ናይ ምስሪ ቋንቋታት ብኡ ዝተጻሕፈ እዩ። ማልታይሊንጓል ኣዋጅ እዩ ነይሩ። እዚ ሮዜታ ስቶን እምበኣር መን እዩ ረኺብዎ? ሓደ ካብቶም ዝፍትሹ ዝነበሩ ምስ ናፖሊዮን ዝመጹ ብ1799 ፒየር ፍራንስዋ ቡሻርት ዝበሃል እዩ። እሞ ሕጂስ እዞም ናይ ምድሪ ሓበሻ ኣብኡ ነይሮም እንተዝኾኑ ሽዑ እዚ እንታይ እዩ ጽሒፉ ነይሩ? ኣነ እከለ ወዲ ኣከለ፣ ኣነ ኣምላኽ፣ ኣሕዋተይ ኣምላኻት፣ ኣቦይ ኣምላኽ፣ ገለ መለ ከምዚታት እዩ። ከምኡ እዮም ዝገብሩ ነይሮም ቀደም። ኣምላኽ ኣይደልዩን እዮም፣ ባዕሎም ኣምላኽ ክኾኑ። ኣነ ራ እየ ይብል፣ ኣነ ገለ እየ ይብል። ኣብቶም ዝነበሩ ኣምላኻት ብዙሕ፣ ኣነ ወዲ ዚዩስ እየ፣ ኣነ ወዲ ኣፍሮዳይት እየ፣ ገለ ኢኻ። ከምኡ እዩ ዝገብር። ሓይሊ እንድሕር ኣለዎ ሓደ ኣምላኽ ኣይደልን እዩ፣ ባዕሉ ኣምላኽ ይኸውን። ከም ገለ ገይሩ ዝምድና የምጽእ፣ ታሪኽ ይፈጥር። ሕጅስ ብቐዳማይ እዚ ሓደ ቀሺ ሰምዕ ነይረ፣ ዝራገም ዝነበረ፣ ጥቁር ድመት ይወልዳል ገለ ምሽ ይብል ነይሩ። ሕጂ ሽዑስ ፕቶሎሚ ነይሩ እንተዝኸውንስ እንታይ ምጽሓፈ ነይሩ ኣብታ እምኒ? ጥቁር ድመት ትውለዱ ገለ ገለ ምበሎም ነይሩ፣ ከምዚ ክረግሞም እንተዝደሊ። ብኡ እየ ከዓኒ ጥቁር ድመትን ናፖሊዮንን እቲ ካልእ ኣተሓሳስባን ዘሎ ንዑ እየ ዝሓዋውስ ዘለኹ። ፌሮኒክ ባይ ዘ ወይ ጌጋ ኣጠቓቕማ እዩ። ነቢ ሙሴ ክመጽእ ከሎ ዝነበረ ሓደ ንጉስ ናይ ምስሪ ሽዑ ፌሮ ይበሃል። እቶም ካልኦት ሽሞም ኣለዎም፣ ራምሲስ፣ ብጣሕ፣ ኣሞንቴሆፕ፣ ኩፍ ስማት ኣለዎም። ፌሮ ዝበሃል የለን። ፌሮ ማለት ንጉስ ማለት ኣይኮነን። ግን ብጌጋ እዛ ፌሮ ናይ ሙሴ ስለ ዝኾነት፣ ኣብ ኤክሶደስ ዘሎ ፌሮ ስለ ዝኾነ ሽሙ፣ እዚ ቀይሕ ባሕሪ ተሳጊሩ ገለ ዝበሃል ንዕኡ ውሩይ ኮይኑ፣ ንዝኾነ ንጉስ ናይ መስሪ ፌሮ፣ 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 ናይ ግዜ ፈርዖናት ንብል። ሕጂ ንሕና ፈርዖናት ንብል፣ ፈርዖናት የለውን፣ ሓደ ፈርዖን እዩ ነይሩ እቲ ሂስትሪ ናቶም። ዶክተር ወሲም ኣልሲሲ ዝበሃል ኣሎ፣ ኢጅፕቶሎጂስት እዩ ኻኒ። እሞ ብዛዕባ ኢጅፕቶሎጂ ዝግደስ ሰብ እንተሎ ወሲም ኣልሲሲ ኢልኩም ድለዩ። ሕጂ እቲ ሓበሬታ ክበኩም ነዞም ፈረንሳይ ትኽእሉን ብሕልፊ ከኣኒ ኣብ ታሪኽ ናይ ፈረንሳ ትግደሱ ሰባት፣ እዚኣ ብዙሕ ግዜ ዝሓተላ ነገር ኣላ። ኣብ ከረን ቀደም ታንታርዋ ዝበሃል ሰፈር ነይሩ። እዛ ሰፈር እዚኣ እንታይ ምዃና፣ ታንታርዋ ካበይ ዝመጸት እያ? እታ ቃላ ክሳብ ሕጂ ክፍትሻ ክረኽባ ኣይከኣልኩን። ብዙሕ ግዜ ብዘረባይን ኣብ ጽሑፋተይን ሓቲተ እየ፣ ግን ክሳብ ሕጂ ረኸብኩን። ሕጂ ገለ ትመሳሰል ስለ ዝኸብኩስ ትሕግዝ ዶ ትኸውን ኢለ ንዓ ከካፍለኩም። ናፖሊዮን እሱራት ይኹኑ፣ ነቶም ዝሰዓሮም ሰራዊት ይኹኑ፣ ነቶም ነገስታት ይኹኑ፣ ኣይረጋገጽኩን። ግን ካብ ማውንት ካርመል ዘለውስ ንያፋን ንታንቱራን ክኸዱ ይብል። ታንቱራ፣ ታንታርዋ፣ ምስኣ ገለ ርኽክብ ዶ ይህልዋ ኢለ እየ። ስእሊ ናይ ታንታርዋ ከኣ ብዙሕ ብሩህ ኣይኮነን ደኣ እምበር እናልኩም። እሞ እቶም 3000 ዓመት ቅድሚ ልደት ክርስቶስ ብስልጣኔ ዓለም ዝመርሕ ዝነበረ ቦታ ሓደ ጀነራል መጺኡ ኣንበርኪኹ ክገዝኦ ክኢሉ። እቲ ምዕቡል ካብ ዓለም ዝነበረ ቦታስ ሓደ ፈረንሳዊ ከማዕብሎ መጺኡ። እቲ ዓለም ከመይ ከም ዝቕየር ኣብ 3000 4000 ዓመት ረእይዎ። ብኡ ከኣኒ ጽንጽዋ የለን ዲብቲ ናትና። 3000 ዓመት ጌርና ስልጣኔና፣ 3000 ዓመት ኣለዉ፣ ብምኒልክ ዶ ብጅን ዕፍሪት ዶ ገለመለ ምሽ ይብሉና እዮም እዞም ጎረባብትና። ንሱ ከ እንታይ ኣፍርዩ ክንርኢ እንተለና ሕጂ እንታይ ኣፍርዩ? እንታይ እዩ ኣፍርዩ እዚ 3000 ዓመት? ኦኬ፣ ኣነ ከም ሓቂ ቅበሎ እየ። ኦኬ፣ ወዲ ምኒልክ ወዲ ሰለሞን እዩ። ምስ ገለ እታ ሓንቲ እታ እግራ ሸኾና ዘለዋ ብኸምኡ እዩ ተወሊዱ። ከምኡታት ኣለ ካልእ ግዜ ከዕለኩም እየ። ግን ንበል እስከ ምኒልክ ኦኬ እሱ እዩ። ዳሕራይ ማይ በላ ኢለን ናብኡ ኣብ ኣስመራ ተወሊዱ፣ ዳሕራይ ንጉስ ኮይኑ፣ ዳሕራይ በብኡ ከይዱ ታቦት ሒዙ መጺኡ። Let's accept it፣ ሽግር የለን ኣብኡ። ግን ናይ 3000 ዓመት ኣለኒ ስልጣኔ ክትብል ከለኻስ እንታይ እቲ ትርእዮ ዘለኻ? ናቱ ፍርያትስ እንታይ እዩ? እዚ ደም ምፍሳስ፣ ቀጻሊ ደው ዘይብል ደም ምፍሳስ፣ እዚ ሓደ እዩ ካብቲ ናይ 3000 ዓመት ስልጣኔ። ካልኣይ ከኣኒ እቶም ሰብ ክመርሑ፣ ሰላም ክእዝዙ፣ ጸሊም ድሙ ውለዱ ኢሎም ዝራጎሙ እዮም። ክሳብ ክንዲ ምንታይ ስቶን ኤጅ ሚዲቫል ሰባት ይኾኑ? ኣነ ሓንቲ ሓሳብ ኣላትኒ ብዞም ሓበሻ። እንታይ ግበሩ መስለኩም? ነዞም ኣቕሽሽቲ ከምዛ ስዑድያ ከምኣ ጀሚሮም ኣለዉ። ምሽቶም መመስጊድ ድላዮም ኣፎም ዝሃቦም ዝዛረቡ ነይሮም። ዓቕሚ ዘይብሎም፣ ገለ ዘይብሎም፣ ድቲ ዘይፈልጥ ሰብ ሱቕ ኢሎም ዝሰብክዎ ምሽ ነይሮም። ሕጂ በዓል ስዑድያ ዝኾነ ቦታ ከድካ፣ ኣብ ኣሜሪካ እውን ከምኡ እዩ። ዝኾነ ሼኽ ከይዱ ሰብ ኣኪቡ ከምህር ከሎ እንታይ እዩ? መርዚ ድዩ ዝነዝሕ ዘሎ ወይስ ትምህርቲ እዩ ዘምህር ዘሎ? እቲ መንግስቲ ተቆጻጽሮ ኣለዎ። እስረኛ ጅሆ ሒዝካ ንዓ ቅተል፣ ንዓ ጽላእ፣ ንዓ በል ክትብሎስ ግቡእ ኣይኮነን። እንታይ ምበልኩ ኣነ? ነዞም ኣቕሽሽትኹም ከማን ትያኹም ክትዛረቡ፣ እቲ ካሪኩለም ኣርእዩና፣ ናይ ሎም ዓመት ስብከታትኩም እንታይ እዩ እቲ ካሪኩለም ኢልኩም ሕተትዎም። ንዑ ኣፕሩቭ ድኸውን፣ ወላ ብፓርላማ ብገለ ጌርኩም ኣፕሩቭ ግበርዎ። ኣብ ኣፉ ዝሃቦ ክዛረብ ኣቕሽሽቲ ንርእዮም ኣለና፣ እዞም ናይ ለብዘበን ኣቕሽሽቲ። እዚ እቲ ጣይት ዝትኩስ ዘሎ። ክሳብ እዚ መራሒ ናይ ኣምሓራ ክዛረብ ሰሚዐዮ ብቐዳማይ። ምእንቲ ሃይማኖት ኢና ንዋጋእ ዘለና ኢሉ። ቀሺ ከኣኒ ይረግም፣ ዘይተዋጋእኩም፣ ነዚ ዘይጸላእኩም፣ ነዚ ዘይፈቴኹም ኢሉ ይዛረብ። እንታይ እዩ ግደ ናይዞም ሰባት እዚኣቶም? ኣቦታት ከ ኣባሎ፣ ባቶት ሃይማኖት ትበሃል። ሃይማኖት ኣቦ የብሉን ኣወለን። ሃይማኖት ከምቲ እምነታት ናይ ኣምላኽ እዩ። ኣምላኽ ከኣኒ ምሳኻ ትኽ ኢሉ እዩ ዝዛረብ። እቲ ሃይማኖት ሲ ኣቦ የብሉን። ኣብዚ መሬት ካብዞም ንፈልጦም ሰባት፣ እዞም ንርእዮም ዘለና ዝኾነ ዩኒፎርም ዘዝተኸዲኑ ሃይማኖታዊ ኣቦታት ዝበሃሉ፣ ከምኡ ዝበሃል ነገር የለን። ሰብ ኣሎ፣ ኣምላኽ ኣሎ፣ ኣብ መንጎ ከ እምነት ኣሎ። ኣሞ ኣቦ ዝበሃል ዝቐጽዓካ፣ ከምዚ ግበር፣ ከምዚ ትግበር ዝብለካ የለን። እዚኣቶም እዞም ሓዊ ዘናኽሱ ዘለዉ፣ እዚኦም ኢትዮጵያ ቴዎክራሲ ገይሮማ ዘለዉ። ካብ ጥንቲ ጀሚሩ ቴዎክራሲ፣ ሴኩላር ኣይኮነት፣ ዴሞክራሲ ከማን ክትከውን ኣይትኽእልን እያ። ከምዚ ናይ ጳጳስ ግዝኣት ዝነበረ፣ እዚ ስፓኒሽ ኢንኩዚሽን፣ እዚ ዓመጽ ብቤተ ክርስቲያን ዝግበር ዝነበረ ኣብ ዩሮፕ፣ ከምዚ እዞም በዓል ኢሲስ፣ በዓል ገለ ዝገብርዎ ዘለዉ፣ እዚታት ከይጠፍአ እቲ ሰብ ሰላም ክረክብ ኣይክእልን እዩ። ብማዕርነት ክነብር ኣይክእልን እዩ። ፒየር ፍራንሷ ቡሻርድ፣ እዚ ሮዜታ ስቶን ረኺቡ ዝብለኩም ዘለኹ፣ ናፖልዮን ዘምጽኦ ሓደ ባእታ እዩ። ንዕኡ ተመጣጣኒ ዝኾን ከኣ ንሓደ ሃይለ ስላሴ ዘምጽኦ ባእታ ብዛዕባኡ ከዕልለኩም። ቀደም ክንዓቢ ከለና ሓደ መኮነን ዝበሃል ኣስር ኣለቃ ነይሩ። ወዲ ሃገረ ሰብ እዩ፣ ያኒ ክፍኣት ገለመለ የብሉን፣ ግን እታ ሓንጎል ተሓጺባ እንድያ፣ እንታይ ክገብር? ሓንቲ ድኳን ነይራ፣ ንዕለላ ኣብኣ ይመጽእ። ኩሉ ግዜ ክወፍሩ ከለዉ በረኻ ወጽእ፣ ይምለስ፣ ዳሕራይ፣ ወይ ኣጠፋናቸው፣ 300 ቀቲልና፣ 200 ሽፍታ ቀቲልና፣ ከምዚ ጌርና፣ ከምዚ ጌርና ኢሉ ፍክር። ሕጂ ንሕና ኸዓ ንሰምዖ እቲ ቅድም ሃህ ኢልና ንሰምዖ ኢና። ድሓር ተሪእናዮስ ኩሉ ግዜ ከምዝን ከምዝን ይብል። ሓንሳብ ሓደ ሰኺሩ መጺኡ፣ "እታ ኣባት" ኢሉ፣ "እንታይ ገይሩካ?" ገለ ተበልናዮስ፣ ወታደር ከምኡ እዩ። ናይ ሻምበል ዳንኤል ተመራሒኦም ዝነበረ ናቱ ጭሎ እዩ። እዚ ደኣ እንታይ ይሰርሕ ኢሎሞ፣ ውግእ ነይረ ገለ በለ እንድዩ ዝብለና ኢልና። ክላ እንታይ ውግእ፣ ካብታ ቴንዳ ኣይወጽእን እዩ። ካልሲ ይሓጽብ፣ ዩኒፎርም የስታርር፣ ይኽሽን፣ ሻሂ ገብር፣ ገለመለ ናይ ዳንኤል እንተዘይኮነ እዚ ሻምበል ዳንኤል፣ ውግእ ደኣ እንታይ ጥይት ከማን ተኩሱ ይፈልጥን ይብለና ኣሎ። ሕጂ ድሕሪኡስ 800 ያዝ፣ 100 ቀቲልና፣ 200 ቀቲልና፣ ገለመለ ከምኡታት ይብለና ዝነበረ ሽዑ በቃ መስሓቅ ጌርናዮ። ሃይለ ስላሰ እኮ ኣምላክ ገለመለ ከምዚታት ኢሉ ፍክር ጀሚሩ። ዩት ኣሁን ዩት ኢሉ ነዚ መንደቕ ከምዚ ገይሩ እንዳበለስ ናይ ዘለዎ ይደፍኦ። እንታይ እዩ ዝገብር ዘሎ ኢልና በቃ ቀጥቀጥ ክሳብ ዝብል ይደፊእዎ ነቲ መንደቕ። ሽዑ ተመሊሱ ተንቀሳቀሰ ኢሉና። እንታይ እንቀሳቀስ ኣይተንቀሳቀስን ትብል። ሃይለ ስላሴ ከምኡ እዩ፣ ኣይንቀሳቀስን እዩ። ዝገበርኩም ተገበርኩም ኣይንቀሳቀስን እዩ። ስለዚ ቅበጹ እዩ ዝብለና ዘሎ። ሕጂ፣ ኣይ፣ ሃይለ ስላሴ ከምዚ እንተኾይኑ መጠፋእና እዩ። ሕጂ እዚ ዓይነት እዩ ዝመጻና። ካልእ ዓይነት ኣይመጻናን። ምቑሩብ ንምውድዳር ክጥዕመና ኢለ። ሕጂ ከኣ ንሶም እዮም ዘድልዩና ዝብሉ ኣለዉ። ከምዚ ኣብ መንጎኦምን ኣብ መንጎ እቶም ትግራዎትንሲ ፍልልይ ተረኺቡ ኣሎ እያ። እንታይ ኢና እሞ ክንብል? ደሓን። ግን እዞም ትግራዎት ኣሕዋትና፣ ሕጂ ብቐዳማይ ብርሃነ ገብረክርስቶስ ዝበሃልሲ፣ እንታይ እዚ የለናሉን፣ ንሕና ኣይንውክሎን ኢና፣ እዚ ብኢደ ወነኖም ዝዛረቡ ገለመለ ኢሉ፣ ብድሕሪኡ እውን ገለ ደሓን ደሓን ዝኾኑ ሰባት ነዚ ነገር እዚ ጥባሕ ጥባሕ ገለመለ ትፈልጥዎ እንዲኹም፣ ንዑ ብዛዕባኡ ክዛረቡ ሰሚዐ፣ እዚ ቅድም ክግበር ዝነበሮ እዩ። ወይ እዚ ዶክተር ኣብራር ፍትው ዝብሎ ዝገለጾ ሰብ፣ እዚ ስቲሪዮታይፒን ምግባር፣ እቶም ትግራዎት ከምኡ ከም ዝግበሩ ዝነበሩ ኣብ ኣዲስ ኣበባ ገሊጹ እዩ። ኣነ እውን ኣብ ሓደ ቪድዮታተይ ገሊጸ ኣለኹ። እዞም ከምኡ ትብሉ ዘለኹምሲ ሰብ ጥባሕሲ ሰብ ግርናብ እንዳበሉ እንድዮም ዘለልዩኹም ዝነበሩ ገለ መለ ኢለዮም። ሕጂ ሽዑ ርእየስ ግርናብ ዘለዎ ሰብ ስኢነ፣ ዋላ እዚ ተኽለ ብርሃን ከማን ተደልየ ኩሉስ የብሉን። ብቐዳማይ ቪድዮ ክርኢ ከለኹ፣ ገለ ተጋደልቲ ነይሮም፣ ናይ ቀደም ተጋደልቲ ዝነበራ እየን ኣንስቲ እየን፣ ኢንተርቪው የግብርወን ነይረን። ሕጂ ኣብኣተን ተሪኢኹ ስኒ ዳርጋ ሰለስተ ድየን ገለ ዝኾናስ ግርንብ ዘለወን ኮይኑ፣ ሕጂ ስለ ኦ ኢለ፣ ሕጂ ስቕ ኢለ ሃለው ዝብል ነበርኩ ከይመስሎምሲ፣ ማስረጃ ይቕረበሉለይ፣ እተን ስእሊ ከውፀን እየ፣ ማስረጃ ስለ ዝኾነ። ስለዚ ጥባሕ ስለ ዘለወን፣ ንስኽን ኢኽን ቀቲልክን ኢልኩም ከዓ ንዐን ከይትሕዝወን። ሓንቲ ሰበይቲ መፅያ፣ ግርንብ፣ ግርንብ፣ ሕጂ እሱ እዚ እዩ ዝብል ዘሎ እዚ ተኽለ ብርሃን። ኣብዚ ግርንብ፣ ኣብዚ ጥባሕ ዘለዎም፣ ብጣሕ ዘለዎም፣ ኣብዚ ገለመለ ኢሉ። ሕጂ ኣብዚ ብጣሕ ኣለዎ ንሳተን ኣብዚ። ስለዚ ከይትሕዝወን ኢለ እየ፣ እዚኣተን ተጋደልቲ እየን። ተጋደልቲ ምእንቲ ሃገረን ዕድሚአን ዘጥፍኣ ኣንስቲ እየን። ስለዚ ክትጥንቀቑ ኢለኩም እየ። ኣበይ ከም ዝበጽሕ እቲ ነገር እቶም ለበማትኩም ይብዝሑ ጥራሕ። እዞም ድሙ ውለዱ ዝብሉ ንሳቶም ኣይኹኑ ደኣ እምበር፣ እቶም ለባማትኩም ይብዝሑልና። ደሓን ንሱ ኢና ንደሊ። መገዲ ሰላም ኣናድዩ። ኣማኽረና እንተዝብሉንስ፣ እምቧእ፣ እንታይ ገደሸኩም ኣብታ ኢትዮጵያኹም ኮፍ በሉ፣ ተሰማምዑ። ምኽንያቱ ኣብይ መጺኡ ክኸይድ እዩ፣ ሃይለ ስላሴ ከይዱ፣ ምሽ ዓርፍ መን እዩ ሽሙ፣ መንግስቱ ከይዱ፣ ኩሉ ክኸይድ እዩ። እንታይ ጌጋታት ነይሩ? ምፍታሽ ከድሊ እዩ። ሓንቲ ሃገር ኩሉ እቲ ዜጋ ኢኳል ክኾነላ እንተዘይከኣለ፣ ክትቀውም ኣይትኽእልን እያ፣ ኣይትቕጽልን እያ። ኩሉ ግዜ ከምዚ ደም እንዳተፋሰስካ ኢኻ ትነብር። 30 ዓመት ትሃንጽ፣ ኣብ ሓንቲ ዓመት፣ ካብ ኖቨምበር ድያ ሕጂ ኣብ 8 ወርሒ ኩሉ ፈሪሱ። ከምኡ እዩ። ስለዚ ካብ ከምኡ ተጠንቀቑ። እዞም ዋዕዋዕ ትብሉ ዘለኹም ከኣኒ ሕለዩሉ እቲ ህዝቢ፣ እቲ መስኪን ሰብ ዝጠፍእ ዘሎ። ክንደይ ኣሽሓት ሰብ ይጠፍእ ዘሎ። ተዓዋታይ ዘሎ መሲልኩም። ዝዕወት የለን ኣብዚ ውግእ እዚ። ቅድም ኢለ ሕጂ እውን እብላ ኣለኹ። ምስ ኢሳያስ እንታይ ኣባኢሳትኒ? ምስዞም ሻዕብያ እንታይ ኣባኢሳትኒ? እዚ ውግእ እዚ ትዋግኡ ኣለኹም ሕጂ። ዳሕራይ ግን ውዒልኩም ሓዲርኩም ኣብ ጠረጴዛ ኮፍ ኢልኩም እኮ ምፍራም ኣይተርፈኩምን እዩ። ስለዚ ሰብ ከየጥፋእኩም ካብ ብሕጂኡ ዘይትፍርሙ። እንተ ፈሪምኩም ከኣኒ ነቲ ጠረጴዛ መኽደኒ ዝኸውን ኣንሶላ መንጸፍ ኣነ ክብራዕ እየ ኢለ ሓጪጨሎም። እዚኣ ነኺሶማ ክንደይ ኣዋሪዶምኒ። ፓስፖርተይ ተሓዲገ ከርተት ኢለ። ሕጂ ግን፣ ሕጂ እንታይ ፓስፖርት ኣሜሪካ ዶ ከይወስዱ ሕጂ ካብ ኣዲኦም ገይሮም ክወስድዎ። ሕጂ እውን ጽባሕ ንግሆ ኮፍ ኢልኩም ክትፍርሙ ኢኹም። እንድዒ ምናልባት ክሳብ ዝፍርም ዘጸንሕ ክኾን እዚ ኣብይ፣ ግን እንተጸኒሑ ሕማቕ ኣይምነየሉን፣ ደሓን ንጉስ እንድዩ። ሕጅስ ወይ ንጉስ ከማን ኸይድ እንዲ፣ ሃይለ ስላሴ ከማን ንጉስ እንዲ ነይሩ። ግን ደሓን ደሓን ሕጂ ኡታት ኣብቲ ፍልስፍና ኣይንእቶ። ጽባሕ ንግሆ ወይ ንሱ ወይ ወኪሉ ወይ ብድሕሪኡ ዝመጽእ ኮፍ ኢልካ ምፍራም ኣይተርፍን እያ። ሕጂ እሳ ዘይትተርፍ ካብ ኮነትሲ ደው ኣብልዋ። ኩሉ እዚ ዝግበር ዘሎ ክልቲኡ ወገን ዘፍ ምስ በለ ሽዑ 10 ብ0 እንተሰዓርካ ሓንቲ ጥቕሚ የብሉን። ምኽንያቱ እቲ ዝጠፍእ ዘይምለስ እዩ ዝጠፍእ ዘሎ። ኣይጽቡቕን እዩ። ተገዲድካ ትኣትዎ ነገር ኣሎ። ግን ተገዲድካ ክትኣትዎ ከለኻ ኸነ መዋጽኦ ክትረኽበሉ ክትክእል ኣለካ። ግን ንዘለኣለም ኳሕኳሕ እንዳበልካስ ክሳብ መዓዝ እዩ? ኩልኹም ኢትዮጵያ ሰብኩም ጠፍእ ኣሎ። ብጥሜት ዝጠፍእ ብጥሜት ክጠፍእ እዩ። ብሽፍታ ዝጠፍእ ብሽፍታ ክጠፍእ እዩ። ውሕጅ ዝወስዶ ገለ ሕስብ ኣብሉሉ እዚ ነገር እዚ መስለኒ። እቲ ንሕና ስለምንታይ ሰላም ከም ንደልስ እዚ ዛንታታት እዚ ትርእይዎ ዘለኹም ኣብ ሃገርኩም ብኡ ኢና ሓሊፍና ደው ኣይበልናን። ክሳብ ሕጂ ከምኡ ኢልና ኣለና። እቲ ናይ ሃይለ ስላሴ ዝነበረ መቕተልትን ማሕረድትን ዓዲ ምንዳድን ገለመለን ኦኬ ተሪፉና ንሱ። ግን ህዝብና ብዝኾነ ውግእ ይቕሎ ኣሎ። ክንደይ ሰብ እዩ ዝጠፍእ ዘሎ? ክንደይ ሰብ እዩ ዝደኪ ዘሎ? ክንደይ ሰብ እዩ ደቁ ዝስእን ዘሎ? እዚ ሽግር እዚ ክሳብ ሕጂ ኣይተላቐቐናን ዘሎ። ንፈልጦ ኢና ኣጸቢቕና ሕማሙ፣ ስምብራቱ ንፈልጦ ኢና፣ ኣሰሩ ንፈልጦ ኢና። ኳሕኳሕ ዝለመዱ ጉድኣት ናይ ውግእ ንፈልጦ ኢና ብሉ መሊሾም ከኣ ንንዑ ደው ከብሉ ትርእዮም ኢኻ። እዚአን እንተዘየጥፋእናየን ኢሎም ምስ ነኸሱ ቅድሚ 30 ዓመት ዝነኸስዎ ክሳብ ሕጂ ንዓ ነኺሶም ክልቲኦም። ሓደ ዜጋ እዚ እንዳረእየ ሱቕ ኣይብልን እዩ። ኣነ ከኣ ነቶም ዜጋታት ከማይ ኤርትራውያን ንዕኦም ክላብዎም ዝደሊ፣ ንምንታይ ኢና እዚ ኩሉ እንዳርኤና ሱቕ ኢልና ንኸይድ ዘለና? ኣንቱም በጃኹም ቁሩብ ሕስብ ኣብሉ። ሃገር ይጠፍእ ኣሎ፣ ሰብ ይጠፍእ ኣሎ፣ ደም ይፈስስ ኣሎ። ንዘይወጽእ ጽልእን ቅርሕንትን ይትከለና ኣሎ። ንዘለኣለም ኣብ ከምዚ ዲና ክንነብር? እቶም ልብም ዝበልኩም ዘለኹም ኣማ እቶም ሳምቡእ ወዲ ሳምቡእ ሓንቲ ትገብሩን ኢኹም። ጥዑያት ግን የድልዩና ኣለዉ። እዚ ንርእዮ ዘለና ኲናት እዩ። ማዕረካ፣ ውግእ ነዊሕ እዩ ዝወስድ። ብዙሕ ማዕረካታት፣ ብዙሕ ኲናታት ኣለዎ መንጎኡ። ስለዚ ከምዚ ናይ ኩዕሶ እዩ፣ እንዳተቐባቐብካ ኢኻ ትኸይድ። ኣብ መጨረሻ ዝስዕር የለን። ስለዚ ንሕና እውን ካብ ብሕጂ ክንከስር ምዃንና ከሲርና ኣለና ኦልሬዲ። እቲ ክሰራና ከመይ ጌርና ንቕበሎ ጥራሕ ኢና ክንፈልጥ ዘለና። ከመይ ጌርና ካልኣይ ግዜ ከም ዘይድገም ንጥንቀቐሉ ኢና ንፈልጥ ዘለና እምበር ዝኣኽለና ከሲርና ኣለና። ወዮ ኣይከሰርናን ኢሉና፣ ዝኸሰረ ይመሰሎን ሕጂ ክኸስር ኢሉ የኽስረና ኣሎ። እሞ ወላ ከምዚ ሕጂ ምድረ ሰማይ ጽልምት ክትብል ኮላ ብኹሉ ሞትን ቅትለትን ውግእን ወረ ውግእን ጥራሕ ክኸውን ከሎ፣ ወላ ኣብ ሽዑ እውን ተስፋ ዘይምቑራጽ፣ እቲ ሃገርና ክጥዕ ኣለዎ፣ ክድሕን ኣለዎ። ተማሒርኩም ኣለኹም።